እግዚአብሔር አምላኽና ነመስግነካ ኣለና ብሽም ወድኻ ኢየሱስ ክርስቶስ ክብሪ ሁሉ ተጠቕሊሉ ንዓኻ ይኹን እግዚአብሔር አምላኸ ዝደገናይ ቃል ዝሃብካና ንስኻ ኢኻ እግዚአብሔር አምላኸ በዝደገዚ ሓሊፍካ ድማ እግዚአብሔር አምላኸ ንስኻ ብዙሓት ክትንክፍ ንብዙሓት ክትበጽሕ ንብዙሓት ክትልውጥ ንብዙሓት ከተሰጋግር በኢየሱስ ክርስቶስ ያው ስም ጽልይ ኣለኹ እግዚአብሔር አምላኸ ቅብአት ናይ መንፈስካ አባይን እግዚአብሔር አምላኽ ዝተመስገነ ይኹን ኣብ ሰማዕትን ከዓዝዝ ብሽም ኢየሱስ ክርስቶስ ጽልይ ኣለኹ ጎይታ ሰራዊት እግዚአብሔር አምላኸ ነዚ ክትገብር እሙንን ጻድቕን ኢኻ ጸሎትና ስለ ሰማዕኻ ተመስገን በኢየሱስ ክርስቶስ ያው ስም አሜን ኢየሱስ ክርስቶስ ጎይታን አምላኽን እዩ ኣብ ዝሓለፈ ትምህርትና ኣብ ሻቻይ ክፋል እንታይና ርኢና ፍቕሪ እንኮ ትእዛዝ ናይ ሓድሽ ኪዳን ምዃኑ አብሪህና ነርና እዚ ድማ ገለገለ ሰባት ወይ ድማ ንገለ ሰባት አፍቲ ናይ ቡሊ ኪዳን ዘመን ወይ ድማ አፍቲ ናይ ሕጊ ዘመን ኮይኑ እግዚአብሔር አምላኽ አሚን ኢየሱስ ክርስቶስ ስለ ዝተዛረቦ ምናልባት ንናይ ሓድሽ ኪዳን ነገር ዘየንጸባርቕ መሲሉ ይረአዮም ይኸውን እዩ ወይ ወንገለገለ ሰባት ነቶም ሽዑ ዝዛረቦም ዝነበረ 12 ደቂ መዛሙርቲ ጥራይ እዩ ኢሎም ዝሓስብለው ግን መጽሐፍ ቅዱስ ኩሉ ግዜ ካብ መጽሐፍ ቅዱስ ክትዛረብ ከለኻ ብምስተውዓል ክትዛረብ ስለ ዘለካ ነቲ ፍልጠት ድማ ነቲ ሙሉእ ምኽሪ ኣምላኽ ድማ ካብ ኩሉቲ 66 መጽሐፍቲ ብዝተረኽበ ዝጸንዐ ሓቂ ኣረጋጊጽካ ክትዛረብ ስለ ዘለካ እግዚአብሔር አምላኽ ዝተመስገነ ይኹን ኣብ ዝሓለፈ ምህሮና ከመይ ጌርና ናጽኒዕና ነቲ ሓሳብ ክልተ ዓበይቲ ሐዋርያት ውን ጠቒስና ኢና እግዚአብሔር አምላኽ ዝተመስገነ ይኹን ክልተ ሐዋርያት ጎይታና ኢየሱስ ክርስቶስ ውን ጠቒስና ኢና ጎይታና ኢየሱስ ክርስቶስ ጥራይ ዝበሎ ዘይኮነ ሐዋርያ ጳውሎስ ውን ኣብ ሮሜ 13 ምዕራፍ ከመይ ጌሩ ፍቕሪ ንብጻያ እከይ ትገብሮን ያሞ ፍቕሪ መደምደም ተሐጊያ ኢሉ ኣብዛ ፍቕሪ እትብል ቃል ኩሉ ኩቱት ከም ዝኾነ እቲ ኣይትቕተል ኣይትስረቕ ኣይትመነ በሐሶት ኣይትመስክር ካልእ ውን እንተኾነ ኢሉ ከመይ ጌሩ ነቲ ናይ ጎይትኡ ትእዛዝ ከም ዘጽንዖ ሐዋርያ ጳውሎስ ጠቒስናዮ ነርና ሐዋርያ ዮሐንስ ውን ከምኡ ከም ዝበለ መሊስና ኣኽሪርናዮ ነርና ማለት እዩ ኣኽሪርናዮ ብሰለስተ ዝኸረረ ገመድ ኣይብተኽኒ ጎይታና ኢየሱስ ክርስቶስ ከም ዝበሎ እቶም ተኸተልቱን ቶም ሰዓብቱን ቶም ሐዋርያቱን ድማ ሐዋርያ ጳውሎስ ኮነ ሐዋርያ ዮሐንስ ውን እንታይ ከም ዝበለ ርኢና እቲ ቀደም ትብሉይ ትእዛዝ ዳ እቲ ቀደም ሰማዕኹሞ ዳ እምበር ሓድሽ ትእዛዝ ኣይኮንኩን ዝዘኩም ዘለኹ ኢሉ ናይ ጎይትኡ ትእዛዝ ከመሓላልፍ ከሎ ነታ ማሕበር ኢና ንሪኦ እግዚአብሔር አምላኽ ዝተመስገነ ይኹን ስለዚ ምንም እነምልጠሉ መንገዲ የብልናን ወይ ንዕጸፈሉ መንገዲ የብልናን እግዚአብሔር አምላኽ ዝተመስገነ ይኹን ኢየሱስ ክርስቶስን እቶም ሰዓብቱን እቶም ሐዋርያቱን ከምዚ ገይሮም ኣረጋጊጾም ዝመሃርዎ ናይ ፍቕሪ ትእዛዝ ዘለና ኣብ ሓድሽ ኪዳን እግዚአብሔር አምላኽ ዝተመስገነ ይኹን እዚ ኢልና ነርና ሕጂ ገለገለ ሓሳባት ግና ኣብዚ ሻውዓይ ክፋል ክንርኢና እግዚአብሔር አምላኽ ዝተመስገነ ይኹን ገለገለ ሓሳባት እሱ ድማ እንታይ እዩ እዚ ናይ ፍቕሪ ትእዛዝ እንብሎ ዘለና ሕጂሲ ከመይ ማለት እዩ ማለት ሲ ከምቲ ኩሉ ኣብ ብሉይ ኪዳን ዝነበረ ትእዛዝ ነቲ ኣይትቕተል ኣይትስረቕ ኣይትመነ ዝብል ከምኡ ሓሲብና ኣፍቅር ዝብል ትእዛዝ ከዓ መሊስና ባዕልና ክንእዘዞ ድዩ ዝወሃበና ዘሎ ወይስ ካልእ መልክዑ ነዚና ክንፍትሾ እግዚአብሔር አምላኽ ዝተመስገነ ይኹን ምክንያቱ ኣይትቕተል ኣይትዘሙ ኣይትስረቕ ኣይትመነ ዝብል ትእዛዝ ናብ ሰብ ይመጽእ ነይሩ ኣብ ብሉይ ኪዳን እግዚአብሔር አምላኽ ዝተመስገነ ይኹን ደቂ እስራኤል ግና ፌል ገይሮም ንእስራኤል እንዲ ተዋሂቡ እቲ 10 ትእዛዛት ናይ ሙሴ ንእስራኤል ተዋሂቡ እግዚአብሔር አምላኽ ዝተመስገነ ይኹን ኣብ ሲና ኣብ ከረን ሲና ብኢድ ሙሴ ንእስራኤል ዝተዋሃበ እግዚአብሔር አምላኽ ዝተመስገነ ይኹን ሕጂ ከም ሓደ ካብኣታቶም ማለት
ካብ ዜሮ ተበጊስካ ብናትካ ዓቕሚ ነቲ ኣፍቅር ዝብል ትእዛዝከ ክንገብሮ ዲና ሕጂ ኣብ ሓድሽ ኪዳን እሞ ዝወሃበና ዘሎ ንዝብል ሕቶ ኢና ክንርኢ እግዚአብሔር ኣምላኽ ዝተመስገነ ይኹን ኣይኮነን እንታይ እዩ ከብሮ ሄ እግዚአብሔር ኣምላኽ ዝተመስገነ ይኹን እግዚአብሔር ኣምላኽ ብወዱ ብኢየሱስ ክርስቶስ ገይሩ ዝሃበና ትእዛዝ ከምቲ ኣነ ዘፍቀርኩኹም ጌርኩም ንሓልሕልኩም ክትፋቀሩ እዛ ሓድሽ ትእዛዝ እህበኩም ኣለኹ እዩ ዝበለ እግዚአብሔር ኣምላኽ ዝተመስገነ ይኹን ስለዚ ኣብ ሓድሽ ኪዳንካ ገለ ኸይተገብሮ ከሎ ገለ መበገሲ ኸይተቐመጠ ከሎ ገለ ኣባኻ ዝተኸናወነ ነገር ከይጀመረ ከሎ ነዚ ትእዛዝ እዚ ኣፍቅር ዝብል ትእዛዝ ካብ ክእለትካን ካብ ዓቕምኻን ካብ ሰብኣዊ ደረጃኻን ክትእዘዞን ክትነብሮን ኣይኮነን ዝንገረካ ዘሎ እግዚአብሔር ኣምላኽ ዝተመስገነ ይኹን ከምኡ እንተኾይኑ እሞ ኣነ ይኸብድ ኣይትቕተል ኣይትስረቕ ዝብል በብንፅል ትእዛዛት ክመጻካ ከሎ ንገሊኡ ክትሕልዎ ንገሊኡ ክትስዕሮ ይቐልል ዋላ ነዚ ኣፍቅር ዝብል ይኸብድ ምክንያቱ ኣብ ኣፍቅር ዝብልሲ ኩሉ ትእዛዛት እንታይ ኮይኑሎ ኩቱት ኮይኑሎ ስለዚ ካብ ዜሮ ተበጊሱ ሰብ ነዚ ኣፍቅር ዝብል ትእዛዝ ከም ሓደ ካብ ዓቕሙ ካብ ርእሱ ካብ ክእለቱ ክግበር ዘለዎ ሓሲቡን ድሕር ክገብሮን ክፍጽሞን ክነብሮን ይብገስ ኣሎ ኮይኑ he will definitely fail ኮድቂ ማለት እዩ ምክንያቱ ካብ ሰብኣዊ ዓቕሚ ካብ ሰብኣዊ ክእለት ነዚ ክንድዚ ዝኣክል ዓብ ትእዛዝ ንኹሉ ካልእ ትእዛዝ ኩቱት ዝገበረ ዓብ ትእዛዝ ክትነብሮ ኣይትኽእልን ኢኻ ግን ጎይታ ኢየሱስ ክርስቶስ መበገሲ ገይሩ ጎይታ ኢየሱስ ክርስቶስ ምንጭ ናይ ዝፍቕሪ ዝኾይኑ ነዚ ፍቕሪ እዚ ኣብ ልብና ኣብ ውሽጥና ኣፍሲሱ እዩ ከምዛ ናተይ ፍቕሪ ጌርኩም ከምዛ ዘፍሰስኩልኩም ፍቕሪ ጌርኩም ሕጂ ንሓድሕድኩም ተፋቐሩ ዝብለና ዘሎ እግዚአብሔር ኣምላኽ ዝተመስገነ ይኹን ስለዚ መበገሲ ኣለዎ ምንጭ ኣለዎ ኢየሱስ ክርስቶስ ጎይታን ኣምላኽን እዚ ናይ ፍቕሪ ትእዛዝ እዚ ተፈጥሮኣዊ ሰብ ፈጺሙ ክነብሮ ኣይክእልን እዚ ናይ ፍቕሪ ትእዛዝ እዚ ተፈጥሮኣዊ ሰብ ዝብለኩም ዘለኹ ዘይድሓነ መንፈስ ቅዱስ ከዓ ኣብ ህይወቱ ዘይኣተዎ ሰብ ማለት እዩ እዚ ሰብ እዚ ነዚ ናይ ፍቕሪ ትእዛዝ እዚ ክነብሮ ኣይክእልን ይትረፍ ኣፍቅር ዝብል ትእዛዝ ይትረፍ ከምዚ ኣነ ዘፍቀርኩኹም ጌርኩም ንሓድሕድኩም ተፋቐሩ ዝብል ትእዛዝ ነታ ኣይተሓሱ ትብል ንፅልቲ ትእዛዝ ከማን ክገብራ ኣይክእልን ነታ ኣይትተምነ ትብል ትእዛዝ ከማን ክገብራ ኣይክእልን ኩሉ ግዜ ኣብ ትምኒት ተፈጥሮኣዊ ሰብ ኩሉ ግዜ ኣብ ትምኒት ክገብራ እንተደለየ ነዛ ኣይትተምነ ዝብል መሰረታዊ ነገር ስለ ዘይተፈትሓሉ ኣብ ትምኒት ዝነብር እምታ አንተ ወይ ንጽልዮ ዝነበርና ማለት ተፈጥሮአዊ ሰብ ኣብ ዓለም ዘሎ ሰብ ኣብ ትሕቲ ስልጣን ሓለቃ ኣየር ተኣሲሩ ዘሎ ሰብ ብባህሪ ወዲ ቁጣዓ ኮይኑ ብባህሪና ደቂ ቁጣዓ ነበርና ይብል ኣብ ከምዛ ዓይነት ኩነታት ዘሎ ሰብ ነዚ ዓቢ ናይ ጎይታና ኢየሱስ ክርስቶስ ትእዛዝ ናይ ፍቅሪ ትእዛዝ ክነብሩ ኣይክእልን ንሕና ኩላትና ምሽሉ ሐዋርያ ጳውሎስ ንሕና ኩላትና ነቲ ናይ ስጋን ናይ ሓሳባትን ድሌት እናገበርና ምስኣታቶም ንነብር ነበርና ይሉ ብትምኒ ስጋና እናተመራሕና እናተመላለስና ምስኣታቶም ንነብር ነርና ብትምኒ ስጋና ዝብል ዘሎ ራእይዎ ብትምኒ ስጋና እናተመላለስና ምስኣታቶም ነበርና ይሉ ببحرنا وندق قطع نبرنا يللو ببحرنا دق قطع نبرنا يللو ريغم قدم قويتا يسوس كريستوس كي رخبنا خلنا قويتا يسوس كريستوس زي رخب سب زي دحن سب منفس قدوس زي تحت مسب منفس قدوس نبي هو تزيعته سب كل جزء ناي سجان حساباتن ها دلت نخجبر يلو بتمنيت سجا يزمال على بتمنيت سجا
أبز حلف مهروتات نخارينا يلنا تمنيتن ناي فقري هيوتن متصاررتيو أب تمنيت زلوس سب نبصايا خفقر ايكلني سلفشيو رؤسه فتوت علو بصايي زبل هيوت يبلن كنبرون ايكالوني تمنيت علو تمنيت سغا علو داسوايكو مسرتاوي صقمنا خفتح لكوي ጎይታ ኢየሱስ ክርስቶስ ኣብ መስቀል ዝተሰቕለ ቶም ናይ ክርስቶስ ዘበሉ ግን ኣነት ስጋኦም ምስ ናይ ፍትወቱን ትምኒቱን ኣብ መስቀል ሰቂሎም እዮም ኣብ መስቀል ሰቂሎም እዮም ምስ ናይ መን ምስ ናይ ፍትወቱን ምስ ናይ ትምኒቱን እቲ ዝመላለስሉ ዝነበሩ ትምኒት እቲ ዝመላለስሉ ዝነበሩ ፍትወት ንርእስ ዘቀድም ማለት እዩ ርእሰ ፍትወት نعو سقيلهم نتم انتم زموتن زتنسن قويت يسوس كريستوس كنبرو هاللويا نسو اب كن دخلاتهم موت እግዚአብሔር አምላክ ተመስገን ይሁን ስለዚህ እዝናይ ፍቅር ትእዛዝ ከምታ አቡሊ ኪዳን ዝነበረ ካብ ገዛር እስኻ ትሕቶቶ ብናይ ገዛር እስኻ አም ትፍጽሞ ከም ትእዛዝ ኮይኑ ንዓኻ ብደገዝ ወሃበካ ይኮነን እግዚአብሔር አምላክ ተመስገን ይሁን ፍቅሪ ፈሲስሎ ኣብ ልብና ፍቅሪ ፈሲስሎ ክልተ ጥቅስ ከምብበልኩም የእግዚአብሔር አምላክ ተመስገን ይሁን ሮሜ معرف حمشته تقص حمشته كومي زبل እግዚአብሔር አምላክ ተመስገን ይሁን እዚህ ምንጭለና እግዚአብሔር አምላክ ተመስገን ምንጭሎ እንታይ ዝብል ዘሎ በትተዋሃበና መንፈስ ቅዱስ በትተዋሃበና መንፈስ ቅዱስ ፍቅር አምላክ ኣብ ልብና ስለዝፈሰሰ ፍቅር አምላክ ኣብ ልብና ስለዝፈሰሰ እታ ተስፋ ድማ አይተስተحفرنيا انتاي فقر املاح اب لبنا ስለዝፈሰሰ ስለዚህ መበገስለና ማለት ናይ እግዚአብሔር ፍቅሪ አምላክ ፍቅሪ ክርስቶስ ኢየሱስ اب ልብና ፈሲሱ ስለዘለዩ እዚ ትእዛዝ ዝመጽ ዘሎ ከምታነ ዘፍቀርኩም ገርኩም ንሓድኩም ክትፋቀሩ እዚ ሓድሽ ትእዛዝ ህበኩም ኣለኹ راين دحواتي اب عالم سب تمنيت ينبريلنا لنا تفطراو سب كل غزي اب تمنيت يزللنا لنا حواري يوحنس نبعلو اب قدامي ملختي يوحنس معراف كل تقص 15 انتاي دي لزلو نمببوندو እግዚአብሔር አምላክ ተመስገነ ይሁን راي ناي تمنيت هيوت مستناي فقري አምላክ هيوت ازيو يفالالي አንጻሪው ተጻዩ ስለዚህና ድማ ከምቲ አቡሊ ኪዳን ንእስራኤል ሕጊ ትእዛዝ ክወሃቦም ከሎ ካብ ገዛርእሶም ክነብርዎ ዝሕተቱ ዝነበሩሞ ኩሎም ዝወደቁ ንሕና ግና ከይንወድቕ መጀመርታ አምላክ ነታ ፍቅሩ ኣፍሲስልና እግዚአብሔር አምላክ ዝተመስገነ ይሁን ኣብዚ እንታይ ልና ኣሎ ራእዩ ንዓለም ወይስ ነታ ኣብ ዓለም ዘሎ ኣይትፍተው ኢሉ نعلم ويس نتاب عالم زلو اي تفتو اي تمنيو مستني عنتو يا تحزوه زي ابيهر املاك ستمسكن يكون ناي سغان ناي حسابات دليت انا جبرنا بتمنيت سغانا انا تملالسنا مساتاوتهم نبرنا يلو مسمن مستوم اب قدام دلو مستوم زي دحانو እግዚአብሔር አምላክ ተመስገነ ይሁን አብዝኸ እንታይ ልሎ ንዓለም ወይስ ነታ ኣብ ዓለም ዘሎ ኣይትፍተው ኣብ ዓለም ትምኒት ይዘሎ ፍትወት ይዘሎ ሓደ ኳና ዓለም እንተፈተዋ ፍቅሪ አቦ የብሉን ኢሉ ሓደ ኳ ሕጂ እግዚአብሔር አምላክ ተመስገነ ይሁን ሓደ ኳና ዓለም እንተፈተዋ ፍቅሪ አቦ የብሉን ፍቅሪ አቦ የብሉን فقري أبو زي ولو فقري عملا حبلو بز زي فسست سب زيو نعلم زتمنيا زيو نعلم زفتوا زيو بتمنيت زمال علس انتاي مالتي فقري أبو يولونك زبل دلو زهوار يزي اتا أبو زفسست فقري زي فلتا
ويጨርሹ ዘይተቀበለ እዚ ዘይደሓነ ማለት እዩ ዘይተገለጸትሉ ዛ ኣብ መስቀል ዝተገልጸት ፍቕሪ ኣምላኽ ዘይተገለጸትሉ ዘይተቀበላ ዘይወረሳ ማለት እዩ ዘይበረሃትሉ ማለት እዩ እዚ ኣብ ደገ ዘሎ ኣብ ግዳም ዘሎ ወይ ድማ ምናልባት ድሕር ካብቶም ዝደሓኑ ካብቶም መንፈስ ቅዱስ ዝመልኦም ሰባት ማሕደር መንፈስ ቅዱስ ዝኾኑ ድማ ብትምኒት እንድሕር ይመላለሱ ኣለዉ ኮይኖም ከዓ ኣይተረዳኣቶምን ፈሲሳላታ ፍቕሪ ግን ኣይተረዳኣቶምን ሓደ ኳነ ዓለምን ተፈተዋስ ፍቕሪ ኣቦ የብሉን እንታይ ማለት እዩ እታ ዝተፈቐረላ ፍቕሪ ገና ኣይተረዳኣቶን ኣላ እግዚአብሔር ኣምላኽ ማዕረኽ እንደይ ከም ዘፍቅሮ ኣይበረሃሉን ኣሎ እግዚአብሔር ኣምላኽ ማዕረኽ እንደይ ከም ዝጓስዮ ማዕረኽ እንደይ ከም ዝሕልዎ ማዕረኽ እንደይ ከም ዝከናኾኖ ማዕረኽ እንደይ ረዚን ክብሪ ኣዳሊሉሎ ፍቕሪ ውሉድ ስለ ዝኾነ እግዚአብሔር ኣምላኽ ዝተመስገነ ይኹን ኣይበረሃሉን ኣሎ ኣይተገለጸሉን ኣሎ ኣይፈለጦን ኣሎ ማለት እዩ ኣብ ዝርካሽ ትምኒት ናይዛ ዓለም እዚኣ እንድሕር ክርከብ ኮይኑ እዚ ዓብ ፍቕሪ ናይ ኣምላኽ ኣይተገለጸሉን ኣሎ ማለት እዩ ተዘይ ኮይኑ እዚ ዓብ ፍቕሪ ኣምላኽ እዚ ብሉጽ ፍቕሪ ኣምላኽ እዚ ዓብ ፍቕሪ ኣምላኽ ተገሊጹሉ ሰብ ኣብ ትምኒት ናይዛ ዓለም እዚኣ ኣብ ፍትወት ናይዛ ዓለም እዚኣ ክመላለስ ኣይክእልን ይብል ኣሎ ተሃዋርያ ኣይክእልን እዩ ሓደ ኳነ ዓለም ወይስ ነታ ኣብ ዓለም ዘሎ እንተፈተወ ኢሉ ፍቕሪ ኣቦ የብሉን ኣብዛ ጥቕሲ እዚኣ ፍቕሪ ኣቦ የብሉን ይዝብል ዘሎ ንኣቦ ኣየፍቅሮኒ ኣይኮነን ዝብል ዘሎ love of God እታ ናይ ኣምላኽ ፍቕርስ የብሉን እታ ኣምላኽ ኣብ ልቢ ዘፍስሳ ፍቕሪ ማለት እዩ የብሉን ንኣምላኽ ኣይነፍቅሮ ደ ዝብል ዘለኹ ኖ እዛ ጥቕሲ ትብሎ ዘላ ጥራይ ትዛረብ ዘለኹ ሕጂ ኣስተውዕሉለይ ንኣምላኽ ከነፍቅሮ ተፀዊዕና ኢና ንኣምላኽ ከነፍቅሮ ተፀዊዕና ኢና ምክንያቱ ኣብ ዝሓለፈ ትምህርትና ዝሃነፅና ሕጂ ነፍርሶን ኢና ንኣምላኽ እግዚአብሔር ኣምላኽካ ብሙሉእ ልብኻ ብሙሉእ ነፍስኻ ብሙሉእ ኣእምሮኻ ብሙሉእ ሓሳብካ ኣፍቅሮ እታ ንዓት መስላኻ ንብጻይካ ከም ነፍስኻ ኣፍቅሮ ነዛ ኣይነፍርሶን ኢና ንጎይታና ኢየሱስ ክርስቶስ ዘይፍቅር እንተለውን ንሱ ርጉም ይኹን ተጻሒፉሎ እዩ ንጎይታና ኢየሱስ ክርስቶስ ዘይፍቅር እንተሎ ንሱ ርጉም ይኹን ተጻሒፉሎ እዩ ኣብዛ ጥቕሲ እዚኣ ግን ፍቕሪ ኣቦ የብሉን ይዝብል እታ መጀመርታ ኣምላኽ ንዓና ዘፍቀረላ ፍቕሪ እሳ እንድሕር ደይተረዳእትካ እሳ እንድሕር ዘይበረሃትልካ ከለካ እኳ ፈሲሳ ኸላ እኳ ኣብ ትምኒት ክትርከብ ትኽእል ኢኻ ኣብ ፍትወት ንዓለም ክትደልያ ትኽእል ኢኻ ንዓለም ክትፈትዋ ትኽእል ኢኻ ዴማስ ፍቕሪ ኣምላኽ ኣብ ልቡ ይፈሰሰ እንዲ ፈሲሱ እኮ እዩ ዴማስ ፍቕሪ ኣምላኽ ፈሲሱ ይብልቡ ብመንፈስ ቅዱስ ፍቕሪ ኣምላኽ ጥዒሙ ምስ ሃርያ ጳውሎስ ዝኣክል ዝነበረ መታዓየይቲ ነይሩ ግን ዴማስ ነዛ ዓለም እዚኣ ንተሰሎንቄ ስለ ዝፈተዋ ሓዲግ ንኸደ ኢሉ ተሰሎንቄ ፈቲዋ ዴማስ ስለዚ እንታይ ድብል ዘለኹ እዚ ፍቕሪ እዚ ኩሉ ግዜ ክንጥምቶ እንተዳ ክኢልና ጥራዩ እቲ ሴኩሪቲ ዘለና ካብ ትምኒት ካብ ፍትወት ኣምሊጥና እግዚአብሔር ኣምላኽ ዝተመስገነ ይኹን ነዛ ዓቢ ናይ ፍቕሪ ትእዛዝ ክንመላለሶ ክንነብሮ ንኽእል እንታይ ተኾይኑ ኩሉ ግዜ ነታ ኣምላኽ ንዓና ዘፍቀረና ፍቕርስ ኣሚንናን ፈሊጥናያን ኣለና ኢሉ ዝሃዋርያ እዚ እግዚአብሔር ኣምላኽ ዝተመስገነ ይኹን ኣብዚ ክበፅሕ ክኽእል ኣለዎ ሰብ እንታይ ኢሉ ኣሎ ንሕና እውን ነታ ኣምላኽ ኣባና ዘላቶ ፍቕሪ ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና ሃሌሉያ ፍልጠት ጥራይ ኣይኮነን ምእማን ከኣሎ ፈሊጥናያን ኣሚንናያን ኣለና ፍቕሪ ኣምላኽ ብመንፈስ ቅዱስ ኣብ ልብና ስለ ዝፈሰሰ ዝብል ጽሑፍ ክትፈልጦ ጥራይ ኣይኮነን ተዋሂቡ ክትኣምኖ ከዓ ፈሊጥናያን ኣሚንናያን ኣለና እዛ ሃዋርያ እዚ ከመይ ናይ ፍቕሪ ሰብ ነይሩ እግዚአብሔር ኣምላኽ ዝተመስገነ ይኹን ከምቲ ብዝሓለፈ ትምህርትና ዝበልና እዚ እኮ እዚ ኣሳጊርዎ ፍልጠት ጥራይ ዘይኮነስ ኣሚኑ ከዓ ኣሚኑ በቃ እቲ ኢየሱስ ዘፍቅሮ ወዶ መዝሙር እንዳበለ እኮ ይፅሕፍ ነይሩ ወንጌል ኣብቲ ወንጌል እቲ ኢየሱስ ዘፍቅሮ ወዶ መዝሙር
فليت واي نتا فقر أملاخ أمين واي شبيت واي الرجاجيت واي أبي هوتو كل جزء كونتي أبي هوتو كل جزء لا بعايز نبر بعايز مالالس نعوت حاتيتكم ما كفقر وصاي ناي صلمات عالمي ناي تمنيت عالمي ناي فتوت عالمي يزبلكم نعوت حاتيتكم ما نزا حوارا زن حاتيتكم ما هو فتوت عالم فقر أملاح زيت عام سبترين عالم صوت ددحر تمني زخي ددحر حسابات ناي سغا زخي فقر ناي እግዚአብሔር أملاح آمين فديتنا يانا ناي እግዚአብሔር أملاح استمسكن يكون سلازي እግዚአብሔር أملاح نز خمزي زعمسل فقر مسفسسب لبناي كم تانا زفقركم غيركم نحللكم كتفقروا حدش تزازبكم الله خيلو እግዚአብሔር أملاح استمسكن يكون سلازي we never fail دحر فليتنا يان أميننا يان نزا فقر أبو زا فقر أبو بانا خمزلا ندحر بان دحر كم ننبر ندحر أميننا فليتنا we never fail تهنجبر كن قتلي لنا هنوت تهنجبر أبتمنيت كن ملالس انت هنجبر كن حسو انت هنجبر كلنا جرا وخطوتي زي أبيهر أملاح استمسكن سلازي موسى كوا كومي زبالة موسى كوا كومي زبالة نسرائيلاويان اتتزاز مسحابهم تحق مسناغورهم perfectly كفتصمو خمزي كلو سلاز تردى perfect obedience نتزهبهم زنبر حقي تأزازي فتصم زخونة تعزازنا فتصم زخونة مئزاز كم زي كألوم سلاز تردى كم زخونة ما يزباله نبي جابير كاب حوات كاختن سألكاي كام ماخل كاختن سألكاي نعو سمعوا جابير أملاخ سمسكن يكون كنن ببودو زداقم رايو ابراوانون كومي لله قدم أملاخ نبوتاتنا بنبيات حجيقنا بتوراس كل زغبر ودو غيرو تزاربنا يلي بيسوس كريستوسي كومينيكيت غيرنا እግዚአብሔር أملاخ حجي بيسوس كريستوسي حجي كونفرزيت غيرنا እግዚአብሔር أملاخ ستمسكن يكون بيسوس كريستوسي حجي تزاريبنا بتيسوس كريستوس نعلم زمصا فقري تزاريبنا እግዚአብሔር أملاخ ستمسكن يكون بتي غويتا يسوس كريستوس ناب عالم زمصو برهاني رخيبنا زلو بوي تزاريبنا زلو እግዚአብሔር أملاخ ستمسكن يكون بودو غيرو تزاربنا وراسو كله زغبرو ودو غيرو حجينا انا تزاربنا مسيونتي زهابهم ناي فيدلات تزازات اب امن زتقرصه ناي فيدلات ناي حقاقات ناي تزازات نجر نافصمنا خبصحم كم زي كل يفلط نير يردو نير እግዚአብሔር أملاخ استمسكن يكون هاليلويا انتي لو ما بزداغم 18 اب زداغم 18 كمزي لو مسي 18 فوضى 15 بلنا نجمره እግዚአብሔር أملاخ استمسكن يكون እግዚአብሔር أملاكا كما خلكا كابحواتكا خمايز بلا نبي ختن سألكايو نو سمعوا كم تاب هوريب بمعالت أخيبا كم زيلكا كاب እግዚአብሔር أملاكا زلمن كايو من تخي تموت مليسة دمت እግዚአብሔር أملاخي أي سمعن من تخي موت ريهم أب كرن سينا أب تزتكخ كرن أو تتزازات كوهاب كله تهزب عم بدبدا يزبل نتي زتكخ زنبرة كرن ريسي كي موسي أبزي كرن إذا أي قربني إلو إسرائيل كي موت بكا تخبرنا እግዚአብሔር أبو مسودقا تخبرنا እግዚአብሔር مسرعس دخامو ريو قدلتو ريو أبورو ريو كي موسي أبزي أي قربني إلو انتايلو جابير أملاخ تمسكن يكون دمصا እግዚአብሔር أملاخي أي سمعن إذا أبي حاوز دما دقيمة أيرن እግዚአብሔር كا اتتزاربوو صبوق يبلني اتتزاربوو صبوق يبلني أنا بز خمسي أنا قدوس أملاخي أنا عبا أملاخي أنا برهاني اتتزاربوو صبوق معناته دخومات سبات نتزوبهم زلخ تزازات كفتصم زي كل سبات كم زخو بلوسي حقهم يم صبوق تزاربو
كما هازبل النبي كاب ماكل أحواتهم كتنسألهم عليك أبأفو كنبري عليك أبأفو كنبري نسدما زعززكو كله خنقروم إيو قويتا يسوس كريستوس بود تزارب الناس بالصحف تفتسمه قويتا يسوس كريستوس إتا انكو ودو لإخو جنا كله قالوا أبأفو أمبيرو جنا قويتا يسوس كريستوس كله زناي فقرة إزاز كبنا قلو كله تموروخ ميرنا قلو እግዚአብሔር አምላክ አብአፉ ዘንበሮ ቃል እግዚአብሔር አምላክ ተመስገነ ይሁን አነ ቃል አቦይ ዝነግረኩም ዘለኹ ኢሎም ኮነቶም አይሁድ አነ ወላ ሓንቲ ናይ ገዛር ሰይ ፍቃድ ክገብር አይመጻው ፍቃድ አቦይ ክገብር ይዝመጻው ምሁሮይሲ ካብ ላዕሊ ይخይልዎም ምሁሮይሲ ካብ ላዕሊ ይልዎም እግዚአብሔር አምላክ ተመስገነ ስለዚህ እዚ ናይ ሓድሽ ኪዳን ትእዛዝ ንብሎ ዘለና ጎይታ ኢየሱስ ክርስቶስ ንዓና ተዛረቦ ናይ ፍቅሪ ትእዛዝ ግን ካፕትናይ ሙሴ ፉሊ ዝገብሮ እንታዩ ሕጂ ጎይታ ኢየሱስ ክርስቶስ ባዕሉ አባና አቲሎ ፍቅሪ አምላክ ኣብ ልብና ፈሲስሎ ሕጂ ነቲ ዝበለና ክንገብሮሲ ምንጭ ናይቲ ትእዛዝ ንሱ ባዕሉ ኮይኑ አባና አቲሎ ምንጭ ናይቲ ትእዛዝ እታ ፍቅሪ አምላክ አባና ፈሲሳላ እግዚአብሔር አምላክ ዝተመስገነ ይሁን ሙሴ ዝኣዘዞም አይንቀርብን ድምፁ አይንሰምዕን ዝሓውዝ አይንርን يوميلهم مغنياتو كابروسهم كجبروا أيكلني بس እግዚአብሔር አምላክ ከሐብሩ ይኮልኒ ካብሩሶም እግዚአብሔር አምላክ ዝተመስገነ ንዓና ግና ቦዱ ሕብረት ኮይንልና ምስ እግዚአብሔር አምላክ ምዝርራብ ኮይንልና ሕጂ ከምኡ ንብለሉ ምኽንያት የብልናን እግዚአብሔር አምላክ ዝተመስገነ ይሁን እቲ ናይ ክብሩ ጎይታ ሕጂ አባና ይዘሎ ክርስቶስ አባኻትኩም ተስፋ ክብሪ አባና አሎ ሕጂ ግን እግዚአብሔር አምላክ ዝተመስገነ ይሁን ስለዚህ perfect love perfect obedience to the love of God كلنا يخيل حجي نتا فقر أملاك كنززان خيلنا እግዚአብሔር አምላክ ዝተመስገነ ምን አባና ያዘላ እግዚአብሔር አምላክ ዝተመስገነ ካል ምዚ አታሐይዘ ምዚ ብደገ ተሰምዖ ትእዛዝ ግበር አይትግበር ዝብል እግዚአብሔር አምላክ ዝተመስገነ ይሁን كنتعرقو زلنا حساب انتاي مسيلكم اما قال اتومسي ولا فقر املاك كيف سست كلاب لبومسي زي قتلوا اللوندو زي سرقوا اللوندو سخون نجر زي قبروا اللوندو بقى ولا نتتزازات كمان سي زقبروا اللوندو سلازم انتاي دا يفل اللي يمو كنبل انت دا اخوينا እግዚአብሔር አምላክ ዝተመስገነ ይሁን መጀመርታ أب حنت تتزاز زعبسة أب كله تتزاز عبسة يبلايو يعقوب ترينا مالتي إذا أي تسرق زبالة أي تزوم مخابلة كنده كابو غير كاي كونن እግዚአብሔር አምላክ ዝተመስገነ ይሁን بتوارارد أي كونن كاو قصلا بيلناون ولا أنت جوبر ويز بالدلخ ولا نجليسي أنت فتش ويز بالدلخ جن ناتاتو من تاي مسيلكم كفري أملاخ زتبقس سلازي كونه محرام يدبها محرام مش الله نعملت أيتو زمو زبلت إزاسي أتسب ولا خزمو ندادلس جن يحرم بقى تإزاز كويناتو انت بحيل دي انت بقر لدي بقى عندها تقالة سمالتي تدليتك اتفتوتك اللوكو جن مستت إزاز عندها تقالة سجن سنون أخيسو كنبر غالي أبتي نايفر أملاخ زلوا هيوت متينا خنزارب كلنا جنا انداد لها جنكا تحرم يكونن كم خد قبر تفوتو جنكا جابي هيركا انت قطعني انت تفورت كوخا اندابلكا تو شعور يركا تحرم يكونن እግዚአብሔር አምላክ ዝተመስገነ ይሁን ፍቅር አቦ ዘለው ሲፍትወት ዓለም ይብሉን ትምኒት ይብሉን ይዝብል ደለ ቃል አምላክ ስለዚህ እንዳደለኻ ይኮን ካን ተحرم ክሰርቅ እንዳደለኻ ይኮን ካን እግዚአብሔር ተፈረደንኸ እንዳበልካ ብሽዑረራ ብፍሪ ይኮን ካን ተዓቢ አፍቅር ስለዘለኻ ኣብቲ ፍቅር አምላክ አቲኻ ስለዘለኻ እዝን አኻስ ኖርማል ላይፍ ይዝኸውን ኖርማል ላይፍ ይዝኸውን مغنياتو تافقر تدرخا كادلا اتتمنيس تسقيليو እግዚአብሔር አምላክ ዝተመስገነ ይሁን
ናይ ፍቕሪ ህይወት ይሕጅ ዘለካ ስለዚ ነቲ ትእዛዝሲ ብኸምኡ ባሂልካ ኢኻ ትገብሮ ምቕታል ማዕረኽ እንደይ ክፉእ ምዃኑ ፈሊጥካ ኢኻ ተኣብዮ እንዳደለኻ ይኮንካ እንትሕረም ትምኒት ማዕረኽ እንደይ ክፉእ ምዃኑ እንዳፈለጥካ ኢኻ ተኣብዮ ኣብ ፍቕሪ ትመላለስ እንዳደለኻ ይኮንካ እንዳተተምነኻ ይኮንካን ብሓይለ ገደል ኣይኮንካን ትሕረም እዚ ትፍልልዩ እግዚአብሔር አምላክ ዝተመስገነ ይኹን ስለዚ ናይ ሓድሽ ኪዳን ትእዛዝ ምንጭ ኣለዎ መበገስ ኣለዎ ፍቅሪ አምላክ ቅድም ፈሲሱ ይብልብና ፍቅሪ አቦ ኣለና ነዚ ፍቅሪ አቦ ዝንድሕር ኣሚንናን ፈሊጥናን ኮይና ኸኣ ካብ ትምኒት ሓራይና ካብቲ ኣይትቕተል ኣይትዘሙ ገለመለ ዝብል ካልእ ትእዛዝ እውን እንተኾነ ዝበሎ ሐዋርያ ጳውሎስ እንዳደለና ብሓይለ ገደል ካብኡ ክንምለስ ኢልና ንቃለስ ኣይኮንና እቲ ፍቅሪ እንታይ ገብረናይ ትእዛዛት አምላክ ክንነብሮ ይኽእለናይ እግዚአብሔር አምላክ ዝተመስገነ በዚ ቆይ ኣብ ካልኣይ ቆሮንጦስ እንድሕርኢናዮ ኣብ ካልኣይ ቆሮንጦስ ኣገልገልቲ ሓድሽ ኪዳን ክንከውንሲ ከኣልቲ ገበረና ዝብል ቃል ኣሎ ኣገልገልቲ ሓድሽ ኪዳን ክንከውንሲ ከኣልቲ ገበረና ክእለት ቆይ ሕጂ ተዋይብልና ነዚ ናይ ፍቅሪ ትእዛዝ ናይ ሓድሽ ኪዳን ናይ ፍቅሪ ትእዛዝ ክንነብሮስ ክእለት ቆይ ተዋይብልና ሕጂ እኮ ክእለት ቆይ ኣብ ብሉይ ኪዳን እኮ ክእለት ከይተዋሃቦም ከሎ እኮ ከምዚ ትግበር ከምዚ ኸኣ ግበር ዝበሃሉ ነይሮም ሕጂ እኮ ክእለት እኮ ተዋሂብና ነዚ ናይ ሓድሽ ኪዳን ትእዛዝ ክንነብሮ ነዚ ናይ ፍቅሪ ትእዛዝ ክንነብሮሲ እታ ፍቅሪ ኣባና ፈሲሳ ደላኮ ናይ ፍቅሪ ዓቕሙ እኮ ይቅድም ፈሲሱ ቅድሚ ናይ ፍቅሪ ተግባር ፈጽሙ ምባሉ እግዚአብሔር ኣምላኽሲ ናይ ፍቅሪ ዓቕሚ እዩ ኣፍሲሱ ናይ ፍቅሪ ክእለት እዩ ኣባና ኣፍሲሱ ከነንብቦ ኢና እቲ ጥቕሲ እግዚአብሔር ኣምላኽ ዝተመስገነ ይኹን ከምኡ ዝብል ኣብ ካልኣይ ቆሮንጦስ ራእይዎ ኣብ ካልኣይ ቆሮንጦስ እግዚአብሔር አምላክ ዝተመስገነ ይኹን ብርሃን ናይዚ ቃል እዚ ንኹላትና ክበርሃልና ጽቡቕን ሰናይን እግዚአብሔር አምላክ ዝተመስገነ ይኹን ክበርሃልና ኣለዎ እዚ ፍቅሪ አምላክ ፈሲሳ ኣብ ልብና ኢየሱስ ጎይታይ ኣብ ካልኣይ ቆሮንጦስ ክወስደኩም እሞ ምዝ ንብሎ ዘለና ሓሳብ ሓንቲ ጥቕሲ ከንብበልኩም እየ ራእዩ ብክርስቶስ ግና ኣብ አምላክ ከምዚ ዝበለ እሙንቶ ኣላትና ኢሉ ክእለትና ካብ አምላክ ዳኣ እምበር ካብ ርእስና ገለ ከም ዘምፃእና ሓንቲ እኳ ክንሓስብ ኣይከኣለናን ኢሉ ሓንቲ እኳ ክንሓስብ ኣይከኣለናን ፊደል ይቐትል ኢሉ መንፈስ ግና ህያው ይገብር እሞ ንሱ ኸኣ ንናይ መንፈስ እምበር ንናይ ፊደል ዘይኮነ ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና ግናኸ እቶም ደቂ እስራኤል ኢሉ ብምኽንያት እቲ ሓላፊ ዝኾነ ክብሪ ክነሱ ምጥማት እቲ ገጽ ሙሴ ክሳዕ ዝስእኑ ነታ ብፊደላት ኣብ እማን ተቐርጸት ኣገልግሎት ሞት ብኽብሪ ካብ መጸሲ ክንደይ ግዳ እታ ኣገልግሎት መንፈስ ብኽብሪ ብልጽቲ ዘይትኸውን ኣገልግሎት መንፈስ ብኽብሪ ብልጽቲ ዘይትኸውን ኣገልግሎት መንፈስ ኣገልግሎት ፍቕሪ ፍቅሪ አምላክ ብመንፈስ ቅዱስ ኣብ ልብና ስለ ዝፈሰሰት እታ ተስፋ ኣይተስተሕፍርና ኣገልግሎት መንፈስ ኣገልግሎት ፍቕሪ እዚዩ አምላክ ብምፍሳስ ጀሚርዎ ቅድሚ ንሓንሕድኩም ተፋቐሩ ምባሉ ኣፍሲስዎ እዩ እቲ ክእለት መጽኡ ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና እዩ ዝብል ትጽሑፍ ሓደ ሓቂ ክዛረበኩም ካብ መጽሓፍ ቅዱስ ማለት እዩ እግዚአብሔር አምላክ ዝተመስገነ እዚ ከም ፕሪንሲፕል ክትሕዝዎ ኣብ ዘመን ዕድሜኹም ብምሉእ ኣብ ናይ ክርስትና ዘመን ዕድሜኹም ብምሉእ ማለት እዩ ኣብዚ ምድሪ እዚ ክሳዕ ዘለኹም ትመላለሰሉ ሓደ ዓቢ ፕሪንሲፕል ክዛረብ እግዚአብሔር አምላክ ከይገበረካ ኣብ ሓድሽ ኪዳን ከይሰራሓካ ገለ ነገር ኣባኻ ኢኒሽቲቭ ከይወሰደ ትእዛዝ ኣይህብኒ እዩ እዚኣ ከም ፕሪንሲፕል ከም መትከል ሓዝዋ ከም ፕሪንሲፕል ከም መትከል ሓዝዋ ክእለት ከይሃበካ ናይ ሓድሽ ኪዳን ኣገልግሎት ከተገልግል ክእለት ከይሃበካ ንሓድሽ ኪዳን ኣገልግል ኣይብለካን ፍቅሪ ከየፍሰሰልካ ከምታ ኣነ ዘፍቀርኩ ከምኡ ንሓድሕድኩም ተፋቐሩ ኣይብልን እዩ እታ ፍቅሪ ክርስቶስ ቅድም እዩ ዘፍስሳ God first gives provision God first gives provision and then he assigns he commands
መጀመርታ እግዚአብሔር አምላኽ ኣብ ሓድሽ ኪዳን እንታይ ይህብ እዩ ሽዑኻ ይእዝዝ ስለዚህ ትኽእለት ይቅድም ዘምጽ በትኽእለትካ ከም ዝግበር ብለካ በትኽእለትካ ዝፈጽም ብለካ በዚ ዝሃብኩኻ ክእለትካ ከም ዝኹን ብለካ ከምኡ ደይኮነን ዝምረና ሓድሽ ኪዳን ኩሉ ራእይዎ እግዚአብሔር አምላኽ ዝተመስገን መንፈሱ ከያበና ዶ በመንፈስ ተመላለሱ ኢሊ አይበለን እኮ ገላትያ ኸድኩም አንብቦ ምዕራፍ 5 ጥቅስ 25 ህይወት በመንፈስ እንተላትናስ በመንፈስ እንመላለስ ይዝበለ ህይወት በመንፈስ ቅድም ህበካ ሹዕ በመንፈስ ተመላለስ ብለካ ህይወት በመንፈስ እንተላትናስ በመንፈስ እንመላለስ አምጻ ቢልስ በመንፈስ ተመላለሱ አይብልኝ መንፈሱ ቅድም ይዝخዑ መንፈሱ ቅድም ይዝበና ህይወት በመንፈስ ይቅድም ዘረጋግጽ እግዚአብሔር አምላኽ ዝተመስገነ እትገሊኔ አምላኽ ስራሕ እትድሐራይ ድስዕብካ ንሕና እንኾኖ በተ አምላኽ አባና ዝፈጸሞ ግብር ማለት እግዚአብሔር አምላኽ ዝተመስገነ ይኹን መብዛሕቱ ጥቅስታት ኮሚ ኣብ መጽሓፍ ቅዱስ መብዛሕቱ እቲ አምላኽ ዝገበሮ ባኻ ምሽ የርኤካ ሽዑኻ ትንስኻ በተ አምላኽ ኣብ ህይወትካ ዝገበሮ እትኾኖ ምስለ መልክዕኻ የርኤካ ስለዚህ እንታይ ኢሉ ህይወት በመንፈስ እንተልያትናስ በመንፈስ ተመላለሱ ወዱ ኸይሃበና ኸንወዱ ምሶል ንወደይ ምሶል ዶ ኢሊ አይበለን ከምቲ ንጎይታና ኢየሱስ ክርስቶስ ተቀበልኩሞ ኣብ ቆሎሴ 2 ካላይ ምዕራፍ ጥቅስ 6 ዝወስደኩም ዘሎ ከምቲ ንጎይታና ኢየሱስ ክርስቶስ ተቀበልኩሞ ከምኡ ኮይንኩም ንበሩ ተመላለሱ ኢሉ ቅድም ከይሃበና ወዱ ቅድም ወዱ ኸይተቀበልና ከምቲ ዝተቀበልና ኮይና ከምቲ ተማሃርና ኮይና ኮሙ ክንመላለስ አይነኽልና ቅድም ወዱ ይዝበና ሽዑኻ ንወደይ ምሰሉ ብለና ንሱ ንብዙሓት ኣሕዋስ በኽሮም ምእንቲ ክኸውን ንምስሉ ወዱ ክመስሉ ቀደም መደቦም ዝብል ጽሕፈት ኣለና እንዲ ቀደም መደቦም ዝብል ጽሕፈት ኣለና እንዲ የስ ኣለና ስለዚህ ንወዱ ክንመስል ወዱ መጀመርታ ዝበና ወዱ ይዝበና መጀመርታ እግዚአብሔር አምላኽ ዝተመስገነ ይኹን ድሕርጅስ ኢየሱስ ክርስቶስ እምበር ኣነ ኣይኮንኩን ዝነብር ዘለኹ ሐዋርያ ጳውሎስ ኢሉ ኣባኻ ዝነብር ኢየሱስ ክርስቶስ ከሃበካስ ንወደይ ምሰል ክብለካ ይክእልኒ እግዚአብሔር እዚ ፕሪንሲፕል እግዚአብሔር አምላኽ ዝተመስገነ ፍቅሩ ከየፍሰሰልና ከመይ ገይሩ ንሓድሕድኩም ተፋቀሩ ይብለና ኣይበለና ፍቅሪ አምላኽ በመንፈስ ቅዱስ ኣብ ልብና ስለ ዝፈሰሰት እዩ ዝብለና ትጽሑፍ ፈሲሳ ሽዑኻ ብፍቅሪ ንበሩ ብፍቅሪ ንሓድሕድኩም ተጠማመቱ ብፍቅሪ ተመላለሱ ኢሉኻ ይእዝዝ ብርሃናት ከይገበረና ኣብሩሁ ለይብል እግዚአብሔር አይብልኒ ቀደም ጸልማት ነርኩም ይኹም ኤፌሶን 5 ምዕራፍ ጥቅስ 10 ኸድኩም ቀደም ጸልማት ነርኩም ይኹም ሕጂ ግና ብጎይታ ብርሃን ይኹም ኢሉ ስለዚህ ከም ደቅ ብርሃን በብርሃን ተመላለሱ ኢሉ ብርሃን ምሽ ይገብረካ ሽዑ በብርሃን ተመላለስ ብርሃን ገብረካ ምሽ ከም ደቅ ብርሃን ተመላለሱ ኻይብለካ ብርሃን ገብረካ በብርሃንካ ክትመላለስ ይዛረበክ ጽድቅ ይበካ ፍረ ጽድቅ ክትፈርኻ ይዝዘካ ሽዑ ከምዚዩ ናይ ሓድሽ ኪዳን ኩሉ መጀመርታ እቲ አምላኽ ዝገበሮ መጀመርታ እቲ ቦዱ ኣብ መስቀል እግዚአብሔር አምላኽ ዝሰርሖ ስራሕ እሞ ንሕና ዝተኸፈልናዮ እሱ የርኤካሞ ሽዑ በል ነዚ ዓቕሚ እዚ ነዚ ክእለት እዚ ነዚ ስራሕ እዚ ሒዝካ መልክዕ ኮይንካ ምስሊ ኮይንካ ተገለጽ እግዚአብሔር አምላኽ ዝተመስገነ ናይቲ ቃል ማለት እዩ መልክዕን ምስልን ባእኻ ክግለጽ ከሎ ማለት እዩ ናይቲ ኣብ መስቀል ዝተሰርሐ ስራሕሲ ባእኻ ሓሊፉስ ንዓለም ክበርህ ከሎ ክግለጽ ከሎ ክረአ ከሎ ማለት እዩ ስለዚህ ናይ ፍቅሪ ህይወት እሱ ናይ ፍቅሪ ትእዛዝ ንሱ ኣብ መንጎ ሕልናን ኣብ መንጎ ፍቅርን ዘሎ ዝምድና ጽቡቕ ጌርና ክንርድኦ ይግባአና ሮሜ ብዛዕባ ሕልና ክዛረብ ከሎ ሕጊ እውን ኣይድልን ኢሉ ሕጊሲ ኣይድልን ምክንያቱ ሕልና ባዕሉስ ይፈልጥ ፍልጠት ናይ ሕጊ ዘይብሉ ሰብ የለን ኢንቱቲቭ ፐርሰፕሽን ይበሃል እዚሲ ኢንስቲንክቲቭ ዝኾነ ናይ ውሽጢ ዝኾነ በቃ ካብ አዳም ዝተወልደ ዘበለሲ ነቲ ሕጊ አምላኽ ይፈልጦ እቲ ሕልና ዝበሃል እግዚአብሔር አምላኽ ዝተመስገነ ይኹን
ግን ፈሊጡሞ ሰብ ክነብሮ ይኽእል ዲ ሕማቕ ይገብር ከም ዘለኮ ዘይፈልጥ ሰብ የለን እቲ ኮግኒቲቭ አቢሊቲ ናቱ እቲ ናይ ፍልጠት ናይ ትምህሮ ነገር ናቱ ዘማዕበለ ከማን ቆልዓ ይፈልጦ እቲ ኮግኒቲቭ ናቱ ካፓሲቲ ዘማዕበለ ቆልዓ ጥራይ ምናልባት ሕልኑ ዘይካሰስ ዘይነቕፎ ማንያቱ ሲ እሱ እቲ ክስታይ አይበጽሐን ኣሎ ተዘይ ኮይኑ ቁሩብ እቲ ኮግኒሽን ናቱ እንዳበረኸ ኸይት ኮሎ ፍልጠት ከእት ኮሎ ዝኾነ ቆልዓ ከማን እከይ ገብራሉን ጽቡቕ ገብራሉን ፈልጥ እዚ ናይ ሕጊ ጉዳይ እግዚአብሔር አምላክ ዝተመስገነ ይኹን ናይ ሕጊ ጉዳይ አብሮም ይቆም ይልና ኣሎ ምዕራፍ 2 ጥቅስ 14 ባኹ ወዲ እግዚአብሔር አምላክ ዝተመስገነ ይኹን ከምዚ ኢሉሎ ኣብ ቅድመ አምላክ ቶም ገበርቲ ሕጊ ዳዮም ጾድቁ እምበር ሰማዓት ሕግስ ጻድቃን ኣይኮኑን እሞ እቶም ብዘይ ሕጊ ኃጢአት ዝገበሩ ዘበሉ ብዘይ ሕጊ ክጦፍ እዮም እቶም ሕጊ ከለዎም ክነሶም ኃጢአት ዝገበሩ ዘበሉ ሁላቶም ካ በቲ ሕጊ ክፍረዱ እዮም ምስ በለ እቶም ሕጊ ዘይብሎም አሕዛብ ኢሉ ሕልናኦም እናመስከረሎም ሓሳቦሙ እናሓድሕዱ እናተኸሳሰ ወይስ እናተኸላኸለ ነቲ ግብሪ ሕጊ ኣብ ልቦም ጽሑፍ ምዃኑ የርእዩ ኣለዉ እሞ ነቲ ኣብ ሕጊ ዘሎ ብባህሪኦም ተደሪኾም ካብ ዝገብርዎስ ንሳቶም ሕጊ እንተዘይብሎም እኳ ንርእሶም ሕጊዮም ኢሉ ማንም ሰብ ኤክስኪስ ከምጽእ ኣይክእልን ሆይ ንዚያላ ኃጢአት ኣይመሰለትንን ንዚያዳ ከምዚ ኣይመሰለትንን ኢሉ ኤክስኪስ ከምጽእ ኣይክእልን እቲ ባህሪ ባዕሉሲ ከምኡ የፍልጥ ኢሉ ከምኡ ይነግር ኢሉ ስለዚህ ሕጊ ዋላ እስራኤላዊ ክትኮና ያድለካኒ ይዝብላል ቶም አሕዛብ ከማን ኢሉ ሕጊ እኳ እንተ ዘይተዋሃቡ ከምቲ ናይ እስራኤል ግን ብባህሪኦም ተደሪኾም ካብ ዝገብርዎ ኢሉ ኣብ ገለ ክገብሩ ከለዉ ትሕልናኦም ይኸሶም ገለ ሰናይ እንተገበሩ ኸ ይከላኸለሎም ይዝብላል ማስየዝ ዶም ጽቡቕ ጌርካ ይብሎም ማለት ይከላኸለሎም ሕጂ ብባህሪኦም ተደሪኾም ካብ ዝገብርዎ ይብላል እዚ ዕሙቕ ዝበለ ምህሮ እንዲ ንባዕሉ እዚ ኢንቱሽኒዝም ድበሃል እዚ ኣብዚ ናይ ሕልና ጉዳይ ኣቲ ሕጂ ብዙሕ ኣይዛረብኒ እዚ ንባዕሉ ሓደ ዓብ ቲኦሎጂ ኣብዚ ሕጂ ኣይከኣቱን ግን ግልጽ ኣቢለልኩም ክሓልፍ ዝደለኹ እታ ፍቕርሲ ምስ ሕልና እውን ኩሉ ግዜ ኣይትጋራጮን እያ ንኽብል ኢለ ምስ ሕልናስ ኩሉ ግዜ ኣይትጋራጮን እያ ሐዋርያ ጳውሎስ እንኮም ኢሉ ሕልና ኣብ ቅድሚ ኣምላኽና ኣብ ቅድሚ ሰብ ንጹህ መታን ኮይኑ ክርከብ ኢሉ ምስ ሕልና ብዙሕ ግዜ ኣይትጋራጮን እያ ዘጋራጭውን የብላን ምክንያቱ እቲ ሕልናሲ ሰናይን ጽቡቕን የፍልጥ ይንባል ኣብቲ ደገ ዘለዉ እኳ ሰናይን ጽቡቕን ይፈልጡ ግን ዓቕሚዮም እኳ ሲና ሕማቕ ይገብሩ ከም ዘሎ ኃጢአት ይገብሩ ከሎ ይፍጽሙ ከም ዘሎ ይፈልጡ እዮም ግን ዓቕሚ ተሳኢን ደሎ ኣብዚ ግን እግዚአብሔር አምላክ ዝተመስገነ ኣብዚ ሓድሽ ኪዳን ግን እቲ ሕልናና ስሙር ይምዛ ፍቕሪ እዚኣ በቃ በዛ ፍቕሪ እዚኣ እንድሕር ተላሚዱሲ እቲ ሕልናና እንድሕር ዓብዩሲ በቃ ዝሰማማዕ እምበር ዝጻላዕ ኣይኮነን ምስ ሕልናና እቲ ሕልና ከም ዝመሃርካዮ ምዃኑ ኣብ መጽሓፍ ቅዱስ ብብዙሕ እንድሕር ዳ ካል ዘይጠቅም ነገር እንዳሰማዓኻ እንዳተመሃርካ ኸይድካ ሕልናኻ ይረክሲ እንዳረኸሰ እሱ ክገዝኣካ ይጅምር ስለዚህ ናይ ፍቕሪ ነገር እንድሕር ትሕልና ቀሪጽዎ ግን ይሰማማዕ ከምዚ ናይ ሐዋርያ ጳውሎስ ሕልናይ ኣብ ቅድሚ ኣምላኽን ኣብ ቅድሚ ሰብን ናይ ፍቕሪ ህይወሲ ዋላ ነቲ ሕልናኻ ምስ ኣምላኽን ምስ ሰብን ደስምሪ እግዚአብሔር አምላክ ዝተመስገነ ኣብዚያ ምናልባት ሓንቲ ናይ ገዛ ርእሳ ገለ ክንመሃር ከም ፍቓድ ኣምላኽ ሓስብ ኣለኹ ግን ሕጂ ምስ ግዜና አንጻር እዚ ከዓጹ ኣብ ቀጻሊ ክላስና ኣብ ቀጻሊ ክፍልና ጽቡቕ ጌርና ነዚያ ክንቅጽላይና ገና ኣይወዳእና እንደለና ገለገለ ዝተረፈና ሓሳብ ስለ ዘሎ ክንምልኢና እግዚአብሔር አምላክ ዕዚዝ ይባርኩም ንእግዚአብሔር አምላክ ከነመስግነና ብኡ ክንወዲና አምላኽና ናቦናን ብሽም ኢየሱስ ክርስቶስ ነመስግነካ ንባርከካ ኣለና እግዚአብሔር አምላኽና ንስኻ ፍቕሪኻ ድማ እግዚአብሔር አምላኽ ኣብ ልባትና ፈሲሱሎ እግዚአብሔር አምላኽ እዚ ክእለት እዚ እዚ ዓቕሚ እዚ እግዚአብሔር አምላኽ ቦድኻ ይብካና ኣለኻ ጎይታ ሰራዊት እግዚአብሔር አምላኽ ነዚ ፍቕሪ እዚ ግና ክንእዘዞ ንዓኻ ባህ ዘብል ህይወት ክንነብር እግዚአብሔር አምላኽ ደቂ መዛሙርትኻ ምዃንና ድማ በዚ ክንፍለጥ ጎይታ ንኹላትና ክትረድኣና እጽልይ ኣለኹ
أتي نحساباتن أتي ناي سجان دليت ناجبرنا نملال سولو زنبرنا ناي سجات تمنيت نسو كم زلوا وتسائلوا أفت مسكال كم زلوا وتشنكروا أفت مسكال እግዚአብሔር አምላክ በፍቅርኻ ጥራይ መልእና ክንማላለስ በኢየሱስ ክርስቶስ ያው ስም ክትረዳና እንጸልያለና ጎይታ እትፈቅሩኹምሲ በምስተዓለም በፍልጠትን ዘበለና በዛህ መታንክ ዓቢ መታንክ ኸይድ ከም ዝበለ ባሪያኻ እግዚአብሔር አምላክ በምስተዓለም በፍቅርን ነዛ ፍቅር እዚያ አሚናን ፈሊጥናን እግዚአብሔር አምላክ ብዙሕ ናይዛ ፍቅሪ ፍረኽን ዓጽድ በኢየሱስ ክርስቶስ ያው ስም ክትረዳና ሁላትና ይጸልያለሁ ነዚ ክትገብር كإلى أملاخيخا أمسكنك الله كبر كل تطغليل نعخا بيسوس كريستوس ياسم يخون آمين تسجان سلام النايقويتانا يسوس كريستوس مسكول لخاتكم يخون تبارك